ወይዳና ኢየሱስ ክርስቶስ ምስጋና ሰጣም ወሰለም አለሙ ሳን ዘላለም አለ ማርያም ላክ ማርያም ማሳላም ካሳና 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 ገደና ብሮወልዲ ተዘዘረ ማማክለና ወደዛ ሰዓና ወራስ ሰላም ናላው ዝስማ በስመ አብ ወወልድ ወመንፈስ ቅዱስ አሐዱ አምላክ ለተግር ትዛቲ ለተዛቲ ሳትባቲ ወርድ መንፈስ ቅዱስ መስማይ ተሰልሎ ተዝምሰዋይ ቆሞ ጸልዩ ከሰላሙ ለእግዚአብሔር ያሉ ሲስለዩ ስለኩልክሙ
كل زوج يستعمل كان من الله ما كان كل مسؤول على الزمان ينزل والله
እግዚአብሔር ምሕረት ማለት ግብርና ተዛሃለ ዝስሙን ሰላም ለናለና ናቶነት መልኩን ሁሉ ክብርና እንተ ሃይማኖትና ለናለና ሰመፈጸምታና በሁለት መንፈስ ቅዱስ ሁሉና መንፈስ ማህበርና ለናለና እግዚአብሔር ሁሉ መከራን ተጨራጭ ሰዓት ይገበና አንተ ሰዓት ለማረና እግዚአብሔር ሰቆጥረና መንፈስ ቅዱስን ነቢያን ለማረና ሰላም ተስመርወና ወለስመር እግዚአብሔር መንተደረና አለው ተብለና መንተዳና ወራይ ለማረና ለተናፈስ ሰማዕትና ትንፍስ እግዚአብሔር ገና መንፈስ ቅዱስን ሰማዕትና ለማረና ሃይማኖት ቃል ዘጉለት ቃል ወለተ ሰላም ለተሰለም የሞ እግዚአብሔር ነው ዘመን አተፈና ተዘከራና ጳጳሳት አባቄሎስ መንዱት ይላባጳስ አባኤላስ ለማረና እግዚአብሔር አይተስላካዋለም የሐት ለተፈራ መሰረታቸው ሳማር በማጠበና ተፈሳው ስለማረና እግዚአብሔር ፍጹምና ዘወን በጽና ቆርቦ ሳማር ቆሮን ዝክር መንዲያ ቆናት ለማረና እግዚአብሔር ለተነት ፍጹም ተጋት ሆነ ዘላላት ያቆናትና በመጽሐፍ ለዘርማ መዘምራን ለማረና እግዚአብሔር ለማን ሰማዕት ጋር መስቁት ታብለን ሐድ ለሰማት ተቀበለን መተበለታ ላይ ይብለን ለማረና እግዚአብሔር አገልግሎት ሆነ እግዚአብሔር ሁሉና ወደለም ሆነ ሰማት ለማቀበል ለተደናገን ለማረና እግዚአብሔር አስፈረሰን በመሆን ተዑሳ ሰባለ ለማረና እግዚአብሔር ፍጹም ሃይማኖት ሆነ ዘዛውያን ለማረና እግዚአብሔር ሰማይ አገር ኃጢአት ምስጋና ያካለለት ቅበት ሆነ በባህር ቅዱስ ሥላሴ መሃል ሆነ እንዲ ሐዲስ ዓመት ለማረና እግዚአብሔር አዋሉ ሰላም ሆነ ለማረና እግዚአብሔር ፍርሃቱ ቆቦም ሆነ ለማንሰስ ለማረና እግዚአብሔር ሶለት ጾም ታሽብለና ወለም ሐለ ሐስበሎም ሐይሉን ለኩል ዓለም ለማረና እግዚአብሔር መንገድ የማንመርና መንገድ አብሰራን ማሶም ለባህር የስነው ሰዋን ለማረና እግዚአብሔር ለተናዓሉ ሲያቆም ለተመላቱ ማአት ለማረና እግዚአብሔር ተስፋ ከለጋውም ተብዛት ቢያት ለማረና እግዚአብሔር ለማሰከም ከሆነ ተስራን ለማረና እግዚአብሔር ነው ሀገር ወሰመን ተብራን ለማረና እግዚአብሔር ስኩለት ምርተከው ፍጹም አቃዋም ሁሉ ተስፈል ሰባን ለማረና እግዚአብሔር ወጥፍ ሰማረት ጸጋም ሁሉ ወረውነን ማድሪያት ለማረና እግዚአብሔር ያለት
ወታዘቦም ተተማ ቅዱስ ቤተክርስቲያን ዝሞት ሰማን ልምናለና እግዚአብሔር በደሎም ሓሰበካ ኩሉና ምሕረቱ ተመልስ ብፅዑለት ትህቦም ምእንቲ ዝበልሉ ኣቦትና ኣሕዋትና ዓህና ልምናለና እግዚአብሔር ዝናብ ኣብ ዘልዩ ስፍራ ክዘንብ ምእንቲ ዝናብ ልምናለና እግዚአብሔር አምላክ ሳሙስ ሰማዓውን ምእንቲ ብላታ ፍላነ ልምናለና እግዚአብሔር ምልዝ ዝራን ዘጠልፍ ነክባ ምእንቲ ፍለምር ንኩለን ኣብ ጸሎት እንልምን ብመንፈስ ሰላም ክኸለና ልምናለና በዓል በመንፈስ ኩለት ዝሰስል አብዩና ጸቦ ከዓብ ብስሙም ልመካ ዓመሰለት ነቢያትን ሐዋርያትን ጸሎትና ሰሚዑ ተቀበል እግዚአብሔር አምላክና በይና ንለምኖ
ሁሉን ወገናን መድኃኒዓለም ኢየሱስ ክርስቶስ የፍቅሮ በክልተ ወገና ድንግል ማኅደረ መንፈስ ቅዱስ ካብታ ድንግል ማርያም ሙላድ ዚአን ተዘበለ ከምቲ ሐዋርያ ቅዱስ ጳውሎስ ዝበሎ ሳምጻት ዓለም ሰፈረ ይሆን መልእክት ጳውሎስ ናሰው ገላትያ ምዕራፍ 1 ከሳፍጥ ምዕራፍ 5 ከፍቅረ 1 ክሳብ ፍጻሜ በክርስቶስ ዝርከብ ሓድነት በሓድነት ምእንቲ ክንነብር ክርስቶስ ሓራ አውፂእና ኢሉ ስለዚ ጽንዑ ከብሓድሾም በልዑት ባርነት ኣይትቆረኑ እነሆ ኣነ ጳውሎስ ነብሮ ዘበለ ሰብ ከዓ ነቲ ሕጊ ብምልኡ ፍጹሞ ግቡእ ከምዝኾነ ደጊመ እምስክር ኣለኹ። ንስኻትኩም እዞም ሕጊ ብምፍጻም ትጸድቁ እትደልዩ ካብ ክርስቶስ ተፈሪኹም ኢኹም ካብ ጸጋኻ ወዲኩም ኢኹም። ንሕና ግና ነታ ካብ መንፈስ ቅዱስ እትመጽእ ናይ ተስፋ ጽድቂ ብእምነት ሓረር እናበልና ንጽበ ኣሎና ከመይ ኣብ ክርስቶስ ኢየሱስን ተዳዓሊና እቲ ብፍቕሪ እትሰርሕ እምነት እምበር ግዝረት ኮነ ዘይግዝረት ጥቕሚ የብሉን። ጽቡቕ ትጎዩ ነርኩም ንሓቂ ከይትእዘዙ ዋዳ መን ዓገተኩም? እዛ ምክሪ እዚኣ ካብቲ ዝፀዋዓኩም ኣምላኽ ኣይመፀትን። እዚ ከዓ ሂደት ማይ ብሑቕ ንብዘሎ እቲ ብሑቕ የብክዖ እዩ ከም ዝበሃል እዩ። ካልእ ርእቶ ከይድወኩም ብጎይታ እምነት ኣሎኒ እቲ ዝዓገርብረኩም ዘሎ ጉና ዝኾነ ይኹን ንሱ ፍርዱ ክቕበል እዩ። ኣነ ግና ኣሕዋተይ ግዝረት የድሊ እዩ እናበልኩ ገና ዝሰብኽ እንተዝህሉ ኣይመሳሉምን ነይሮም። እቲ ዕንቅፋት ኮይኑ ዘሎ ናይ መስቀል ስብከት ከዓ መገሰ ነይሩ። እቶም ተገዝሩ እናበሉ ዘዕገልግሉኩም ዘለው እንተደለዩ ይሰለቡ። ህይወት ብመንፈስ ቅዱስ ኣሕዋትየ ንስኻትኩም ሓላፍ ትኾኑ ኢኹም ዝተፀዋዓኩም እንተኾነ ንሓርሕኩም ተገዙ እምበር እዚ ሓርነትኩም ንምኽንያት ሓጥኣት ኣይትግበርዎ። ከመይ ሕጊ ብምሉኡ ካብቲ ንብፃይካ ካብ ነፍስኻ ፍቅር ዝብል ትእዛዝ ተጠቕሊሉ ኣሎ። ንሓርሕኩም እንተተነኸስኩምን ተበላዕኩምን ግና ንሓርሕኩም ከይትጣፍኡ ተጠንቀቑ። ኣነ ግና ብመንፈስ ነበሩ ትምኒት ስጋ ከዓ ኣይክትፍፁም ኢኹም ኣለኹ። ከመይ ትምኒት ስጋ ምስ መንፈስ መፃረርቲ እዩ፣ መንፈስ ከዓ ምስ ትምኒት ስጋ መፃረርቲ እዩ። ስለዚ ነቲ እትደልይዎ ምእንቲ ከይትገብሩ ክልቲኦም መፃረርቲ እዮም። ብመንፈስ እንተተመራሕኩም ግና ሕጊ ንምፍፃም ጉዱላት ኣይኮንኩምን። ግብሪ ስጋ ጉህድ እዩ፣ ንሱ ከዓ መንዝርና፣ ርክሰት፣ ዝርጋን፣ ኣምልኾ ጣዖት፣ ጥንቆላ፣ ፅልኢ፣ ባእሲ፣ ቅኒ፣ ቁጡዓ፣ ገዛ ርእስኻ ምፍታም፣ ምፍልላይ፣ መናፍቅነት፣ ቅንኣት፣ ስራም፣ ዋይላ ከምዚ ዝኣመሰለ ካልኡን እዩ። ከምቲ ኣቐዲመ ዘጠንቀቕኩምን እቶም ነዚ ከምዚ ዝኣመሰለ ዝገብሩ ንመንግስቲ ኣምላክ ከምዘይወርስዋ ከቶ እብለኩም ኣለኹ። ፍረ መንፈስ ቅዱስ ግና ፍቅሪ፣ ሓጎስ፣ ሰላም፣ ትዕግስቲ፣ ልግሲ፣ ህያውነት፣ እሙን ምዃን፣ ለውሃት ርእስኻ ምክታይ እዩ። ነዚ ከምዚ ዝኣመሰለ ዝፃረሩ ሕጊ የርቦም። እቶም ናይ ክርስቶስ ዘበሉ ከዓ ነቲ ሰብኣዊ ባህሪኦም ምስናይ ፍትወቱን ትምኒቱን ሰቂሎምዎ እዮም። ብመንፈስ ህይወት ዝረኸብና እንተደኣ ኮይንና ብመንፈስ ንነብር። ንሓድሕና ብምትሕርራቕን ብምቕንዓንሲ ውዳሴ ኮንቱ ኣይንለን። ናይ ኣብ በረኸት ናይ ወዲ ፍቅሪ ናይ መንፈስ ቅዱስ ሃብቲ ኣብ ልዕሊ ሃዋርያት ኣብ ሰላም
ለኩል መልእክቲ ያዕቆብ ምዕራፍ 5 ካብ ፍቕዲ 14 ክሳብ ፍጻሜ ኣብ ማእከልኩም ሕማቕ ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ። ንሳቶም ከዓ ግስን ጐለይቲ እናንቀበኡ ይጽልዩሉ። እታ ምእንት ዘተገብረት ጸሎት ድማ ነቲ ሕሙም ከተሕውዮ እያ፣ ጐይታውን ከተንስኦ እዩ። እምበኣርሲ ምእንቲ ክትሓውዩ ንሓደድኩም ኃጢአትኩም ተናዘዙ። ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ሰብ እዩ ነበረ። ዝናብ ከይዘንብ ጸሎት ገበረ። 3 ዓመትን 6 ወርሕን ከዓ ኣብ ምድሪ ዝናብ ኣይዘነበን። ከም ብሓድሽ ድማ ጸለየ። ሰማይ ከዓ ዝናብ ሃበ፣ ምድሪ ፍሬኣ ሃበት። ኣትኩም ኣሕዋተይ ሓደ ካባኻትኩም ካብ ሓቂ እንተረሓቀ ሓደ ከዓ እንተመለሶ እቲ ንሓጢእ ካብ መገዲ ጌጋኡ ዝመለሶ ካብ ዘለዓለማዊ ሞት ከም ዘድሓኖ ብዙሕ ሓጢኣት እውን ክሕደግ ከም ዝገበረ ይፍለጥ። ወወሃቢ ይታፍቅሩ ለዓለሙ ይዝሃለው ስዓለም ዓለም ይሓላፍ ومسخله كله مسوات إرترانا ظالما طلتنا كلنا زورنا هذه الحروت الذكرى ترى هواي محراب سلسة خاف أسري حادة سبع عصر توكلته إنه خاب يدرسي وهمتا ساعة ساعة بالزيت ونبيت المولد يديبون نبرو خابوا لجمرو حموس حدث لما حدث بأي نبره خابتم نبيت المولد زعاتوا مسوات من دخل من كعا زي رمى تصبح حتى صبوتي اتبع الأبد بيت المقدس أمد ونبر نسل مع بيت راس يوحنس نبيت كاتو خلو مصر أيام كمسوة للمنا يدرناه أذكرنا تمت نسو خبعاتهم قال ازرق المسير وأذكر تمتهم
ጴጥሮስማ ወርቅን ብሩርን የብለይ የተዘሩንን የግና ህዝበካ ፀንሐ ናተዘዋውረን ናተሰራስርህን አምላኽ ናመስግን ድማ ምስብ ናብ ቤተ መቅደስ ምስኣቶም ናብ ቤተ መቅደስ ኣተወ ኩሎም እቶም ህዝቢ ድማ ክመላለስ ንኣምላኽ ክመስግን ከሎ ረኣይዎ ንሱ እቲ ኣብታ ፅብቕቲ ትበሃል ደገ ቤተ መቅደስ ተቐሚጡ ምፅዋት ዝልምን ዝነበረ ምዃኑ ሳደለይዎ በቲ ኣብኡ ዝተገብረ ነገር ተደነቑን ተገረሙን መልኣዊ ኣብዮ ተለዓለ ዳወቱላ መዝሙር Yeah.
Yeah.
ዘመውን ስላንደቅረ መዛሙርታን አገልገልታን ምሳና ዋረጋ ስራውትን ዓለም ዘረጋያ ምሳይ አነ መንግስታዊ ወንጌል ክቡሩ ክሰኩን አውጀ ዝዋ ዘለው ለወይ ኩራማው ካዊ ከዓለም አቢው ዝነበረው ምስክራ ዘምሩ ዝላቃይ ምሳይራ ጀዋኦ ወያና አምላክ ፍራንካ ጽድቃላ አለና አይብራና አይና አይታብራና አቡዝ ወንጌል ካብዛት ሰልመን ወአና ዘረና ሰማነ ወሰለም በርሰም ራይሁ ናምከ አለ ሰላዛ ድሳሚ ሰላይ ብረይ ወናን ተርባተና አይዙሃ ሰላዴት ሙስስ ማዱ ሰላና ሆተውን ብሮ እዚያ የራሪ ባሮን ላከነ ወብር ወላጅነት ብዙ ለቅስ ለብራይ ተዚያን ወብር ወንጌል ፍራይ መስኒ ወመጽሔ ሁለና ሃሌ